እዚ ባህርያዊ እዩ ማለት እዩ። ተቆፃፂርዎም እዩ ንሱ ማለት። ኣብ ሚካኤለ ዝለካ ዘለኹ ሚካኤለ ኣራንቺ ንዓይ ዋላ ክልተ ሰብ እዩ ኣብዚ ሰዓት እዚ ማለት እዩ። ሚካኤለ ኣራንቺ ብዛዕባ ወያነ ብጣዕሚ መግለፂ ዝስእነሎም ነይሩ። ከድንቆም ከሎ ኣነ ዝፈልጦ ብዛዕባ ኣተሓሳስብኦም፣ ብዛዕባ ልቦንኦም፣ ብዛዕባ ሓይሎም፣ ብዛዕባ ዓቕሞም ክስቶ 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 እንዳበለ ክትንትን ክሪኦ ከለኹ ብጣዕሚ ቅርበት ዘለዎ ምስኦም እዩ። ኣዝዩ ኣድናቂኦም፣ ኣዝዩ ፈታዊኦም ምንባሩ ይፈልጥ ማለት እዩ። ሕጂ ከዓ በንፃሩ ይርኢ ማለት እዩ። ብዝፅሕፎ ፅሑፋት ይርኢ ማለት እዩ። ሕጂ ቀረባ ደዊለሉ ነይረ፣ እንታይ እዩ ከምዚ ዝገብሮ ዘሎ እስኪ ክሓቶ፣ እንታይ እዩ እቲ ሽግር ኢለሲ ደዊለሉ ኣይለዓለንን። ደሓር ሜሴጅ ፅሒፍለይ ክድውለልካ እየ ገለ ኢሉኒ፣ ኣይደወለለይን ማለት እዩ። እንታይ እዩ እቲ ምኽንያት ማለት ሲ፣ እንታይ እዩ እቲ ክንድዚ ሲ፣ እንታይ እዩ ክንድዚ ርሕቀት ዘኺዶ ዘሎ ኢለሲ፣ ምክንያቱ ደይንፈልጦ ነገር ተለና ከዓስ ክፈልጥ ስለ ዝደለኹ ማለት እዩ። ክድውለለይ ኣይከኣለን። በዓል ምሕረተኣብ ሚካኤል ግን ከምዚ ዓይነት ኣዝዮም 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 ሕሱራት ሰባት እዮም። ድሕሪ ሕጂ ከማን ንዝኾነ ሰብ ብፍላይ ኣብ ከባቢ ኣርቲ ዘለኹም፣ ኣብ ከባቢ ኣርቲ ዘለኹም፣ ወላ ወዲ ትካቦ ከምኡ ኢልካ ኢሎም እዮም። ወዲ ትካቦ ከምዚ ኢልካ ዶ፣ ከምዚ ኢልካ ገለ መለ፣ ዋ፣ እንታይ ኢልኒ? ህግደፍ እዩ ዝብለኒ ኪሮስ ኢልና ዶ እንታይ እዩ ኣረኺቡኩም ኢሉ ሓደ ሓውና ደው ኢሉለይ። ዋ፣ ኣበይ ኮይነ ከምኡ ኢለዮ? ኣብ ኣዲስ ኣበባ ምሳኻ ዝነበሩ ከምኡ ኢሎሞ። እንታይ እቲ ምሕረተኣብ ሚካኤል እዩ ዝኸውን? ካልእ ሰብ ወላ ሓንቲ ክዛረብ ኣይክእልን። ኣነ ከምኡ ይብሎኒ ንወዲ ትካቦ። ከም ሰብ ብጣዕሚ ዘኽብሮ ሰብ እዩ። ብጣዕሚ ዝፈትዎ ሰብ እዩ። ከምኡ ኣይብሎን እየ። ኣረዳእዮ። ገለ ሕጂ ከምዚታት እግረ መንገደይ እንድየ ተጠቒመላ እዚኣ። ምሕረተኣብ ዝበሃል ሰብ ድሕሪ ሕጂ እውን ወይ ምሕረተኣብ ተዛሪብኩም ኣብ ልዕለይ ኣረኣእያኹም ቀይርኩም ዝነበርኩም ሰባት፣ ምሕረተኣብ ማለት ክፉእ ሰብ፣ ኣዝዩ ክፉእ ሰብ፣ ኣዝዩ ሕማቕ ሰብ፣ ቡዳ፣ ሓሳድ፣ ከዳዕ፣ ለኽባጥ፣ ኩሉ ሕማቕ ዘበለ ኣብ ልዕሊኡ ዘሎ ምዃኑ ተረዲእኹም ካብዚ ክትመሃሩ፣ እዚ ዝበለኩም ምስ ካልኦት ሰባት እውን ከባእሰኩም ስለ ዝኽእል ድሕሪ ሕጂ ክትፈልጥዎ ይደሊ ማለት እዩ። ምሕረተኣብ ሚካኤል ዝበሃል ሰብ በዚ ኣጋጣሚ እዚ ብገለ ካብ ተላዕሉ እምበር ኣነ እዚ ኣብ ውሽጠይ ሒዘየ ነዊሕ ዓመታት ኢለ ነይረ ማለት እዩ። ኡፍ ክብል ሕጂ ግን ኣተንፊሰ ከማን ወፂለይ ማለት እዩ። ሶሪ፣ ኣነ ሓፈሻዊ ኣብቲ ናይ ባህርያት ምቅያር ባህርያት ናይ ፖለቲክኦም እንድየ ሞር ፎካስ ክገብር ኢለ ኣምፅያ እታ ሕቶ። ምክንያቱ ሲ ብልክዕ እዚ ሕጂ ዘለዎም ኣረኣእያ እንድሕር ኣብ ኢትዮጵያ ከለዉ ነይሮም ሲ ስለምንታይ ሽዑ ብትብዓት ብድፍረት ይብሉ ዶ ነይሮም? ከምኡ ረኣያ ነይርዎም ዋላስ ሕጂ ምስ መፂኦም እቲ ረኣያ ቀይሮም? ኣይነበሮምን፣ ሓሶት፣ ኣይብሉን እዮም ነይሮም። ኦኬ፣ ካበይ ተበጊሶም? ናይ ባህሪ ጉዳይ፣ ናይ ባህሪ ጉዳይ። ኣነ ከማን እየ ዘይፈልጦም ንወያነ ካብ ዝገርመካ፣ ኣነ ይፈልጦም ብትኽክል ማለት ከምቲ ንሳቶም ብቕርበት ዝፈልጥዎም ኣነ ምስ ወላ ሓደ ሰብ ኣይፋለጥን እየ፣ ምስ ዝኾነ ሓላፊ ማለት ጠቕላላ። ግን እቲ ኣብቲ ዓዲ ዝተገበረለይ ነገራት ከም ሰብ፣ ከም ኩሉ ሰብ ማለት፣ ከም ኩሉ ሰብ፣ ከም ኩሉ ኤርትራዊ፣ ከም ኩሉ ስደተኛ እምበር ከም ካልእ ሓለፋ ዝበሃል ነገር ኣነ እውን የብለይን። ግን ከም ኩሉ ስደተኛ እየ ደመስግን ዘለኹ። ንሳቶም ካባይ ንላዕሊ ብዙሕ ነገራት ይፈልጥዎም፣ ይቐርብዎም፣ ክዛረቡ ዝኽእሉ፣ ክመስግኑ ዝግብኦም ንሳቶም እዮም ነይሮም። ብዝኾነ ግን እዚ ምስ ናይ ግሊ ባህሪኦምን ኣነ ከዓ ዘይፈልጦ ነገር እንተለኒ እንድዒ እምበር፣ ንዕኦም ዝምልከት ብዝያዳ ንሳቶም ክምልስሉ ዝግባእ ነገር ይኸውን ማለት እዩ። እስኪ ምናልባት ሓደ ሓውና ብፅሑፍ ገይሩ ሲ ኣርባዕተ ሕቶ እዩ ሰዲድወን፣ በብክልተ ገይረ ድሓን ክሓተካ። መጀመርታ፣ ሰላም፣ ከመይ ኣለኻ ክቡር ሓው ኪሮስ? ናይ ነዊሕ እዋን ሰላም ክብለካ ይፈቱ። ቀፂለ፣ ኢሳያስ ኣብዚ ሃዋህው ክጠፍእ ምዃኑ ርዱእ እዩ። ድሕሪ ምጥፍኡ ግን ኩነታት ህዝብና ኣብ ከመይ ደረጃ ክወርድ ይኽእል ወይ ዘለካ ስክፍታ እንታይ ይመስል? እዚኣ ቀዳመይቲ ሕቶ ኮይና፣ ተወሳኺ ድሕሪ ጥፍኣት ሽዳቱ ኢሳያስን ሰዓብቱን ምስ ህዝቢ ትግራይ ከመይ ክንቅፅል ንኽእል? ዘለካ ትዕዝብቲ እንታይ ይመስል? እዚአን ክልቲአን ኣተሓሒዝካ እሞ ሕፅር ኣቢልካ ክተብለን፣ ኣብተን ክልተ ከዓ ዝቕፅላ ዘለዋ ክኸደካ። ብጣዕሚ ፅቡቕ። ማለት ርግፅ እዩ፣ ሕጂ እዚ ኩነታት ብጣዕሚ ተቐይሩ ኣሎ፣ ብጣዕሚ ተቐይሩ ኣሎ ማለት እዩ። 72 ሰዓታት ኢሎም ዝዛረብሉ ዝነበሩ በዓል ኣብይ ሕጂ 72 ሰዓታት ንዕኦም ተዋሂብዎም ኣሎ ማለት እዩ። ኣዝዩ ግምጥልሽ ኮይኑ ኣሎ ኩነታት ከባቢና ማለት እዩ። ከመይ እዩ ክኸውን ድሕሪ ኢሳያስ? እንታይ ዓይነት ምድላዋት ኣሎ? እንታይ እዩ እሱ እዩ ከዓ ሕጂ ኦፍኮርስ ስክፍታታት ኣሎ ማለት እዩ። ኣትሊስት እኳ ኣብዚ ደገ ዘሎ ሓይሊ ብጣዕሚ ብዝተወደበ ብዝተዋሃደ መንገዲ ተቐሪቡ ክፀንሕ ክኽእል ኣለዎ። ኣሜሪካ ስጉምቲ ክወስድ ምዃኑ እዩ ድመስል ዘሎ፣ ግን ስጉምቲ ክወስድ ከሎ ከ እንታይ ዝቐረቦ ነገር ኣሎ እዩ? መተካእታ እንታይ ዝተተሓዘ ነገር ኣሎ እዩ? ወይ ደይንፈልጦም ካልኦት ኣዝዮም ዓበይቲ ሰባት እኮ ኣለዉ ኤርትራውያን፣ ብጣዕሚ ዓበይቲ ኤርትራውያን ምስ መንግስቲ ኣሜሪካ ይኹን ምስ ካልእ ርክብ ዘለዎም ተዳልዮም ዶ ኮን ይህልዉ ወይስ ከመይ እዩ ክኸውን? እዚታት ኦፍኮርስ ከም ኩሉ ሰብ ስክፍታ ኣለኒ ማለት እዩ። ምስ ህዝቢ ትግራይ ኣጋጢሙ ዘሎ ነገር ብጣዕሚ ከቢድ እዩ፣ ከቢድ እዩ። ግን ህዝቢ ትግራይ ነቲ ስርዓት ይፈልጥዎ እዮም እየ ዝብል። ነቲ ስርዓት ብጣዕሚ ይፈልጥዎ እዮም፣ ቅድሜና ማለት እዩ። ቅድሜናስ ንሶም እዮም ፈሊጦሞ ነይሮም ማለት እዩ። እዚ ኩሉ ሽግራት፣ እዚ ኩሉ ኣደራዓት ምናልባት ኩሉ ሰብ ሓደ ኣይኮነን፣ ካብ ሰብ ናብ ሰብ ይፈላለ እዩ። ከምቲ ሕማቕ ኤርትራዊ ዘሎ ሕማቕ ትግራዋይ ክህሉ ይኽእል እዩ። እዚኣቶም ዶ ገለመለ ክብሉ ይኽእሉ እዮም። ብሓፈሽኡ ብፐርሰንቴጅ እንድሕር ደኣ ክሪኦ ኮይነ ግን ህዝቢ ትግራይ እቲ ኢሳያስ ተጋግዩ ኢሉሲ ናብ ከምኡ ዓይነት ሕማቕ ውሳነ ዝውስን፣ ናብ ፅልእን ቅርሕንትን ቂምታን ይኣቱ እዩ ድብል ኣይመስለንን። ከምኡ ድኣቱ ኮይኑ ኣይስማዓንን ማለት እዩ። እዚ ኩነታት እዚ ዝወሰደ ሰብ፣ ዘዕነወ ንብረት የዕንዩ ክሓልፍ እዩ። እቲ ህዝብታት ግን ክፋቐር እዩ። ምክንያቱ ክፋቐር ዝገብሮ ተፈጥሮኣዊ ሕውነት ኣሎ ማለት እዩ። እዚ ሕውነት እዚ ኣሕዋት እንድሕር ኮንካ ኩሉ ግዜ ተባኢስካ ኣይትባእስን ኢኻ፣ ዘራኽብ ነገር ስለ ዘለካ ማለት እዩ። ንግዚኡ ሓናኺሩ ኣሎ፣ ኢሳያስ ሓናኺሩ ይጠፍእ ኣሎ። እዚ ግን ንቁሩብ ግዜ እዩ እምበር ክዕረ እዩ ድብል እምነት እዩ ዘለኒ። ብዙሕ ኣየሰክፈንን እዩ። እሞ ካብ ብዙሓት ሰማዕቲ ኣለዉ ክሓቱ ዝደሊ እሞ ምስኣቶም ንእሽተይ ታሽሙ ክገብር ብምድዋል ክራኸበካ ክፍትን እየ። ኦኬ። ሄሎ፣ ሄሎ ኤርሚ። ሰላም ዶ? ሪጋ ጸኒሕኪ ጸኒሕኪ፣ ሶ ያ ዕድል ሂበኪ ኣለኹ። ሕራይ፣ ክጅምር ክዛረብ? እወ። ኦኬ፣ ሕራይ፣ እሺ። ከመይ ኣምሲኻ ኪሮሰይ ዓይነይ? ኣንታ ኣባ ጥረግ። መርሓባ፣ መርሓባ፣ መርሓባ። ሰላም ድዩ? ሰላም ድዩ? ኢና ንፋለጥ ካብ ኣስመራ፣ እግዚኣብሔር ይመስገን። መሳርሕትኻ እየ ነይረ ኣጋጣሚ። ትኸይድ ትመጽእ ደኣ ነይርካ ኣብቲ ኣስመራ ብዙሕ ኣይተቐመጥካን እምበረይ። ኣሃ። ትሰምዓኒ መን ኣለኻ? ኮንኪ? ኣብ ዌስት ኤንድ ኣብ ሃኮስ ገለ ብሓንሳብ ሰሪሕና ነይርና። ሓደ ሓደ ግዜ ሕልፍ ሕልፍ ኢልና። ጊደና በሃል ትዝክረኒ ዶ ትኸውን? ጊደና? እያ፣ እወ፣ ደርፊ ገለ። ኣጋጣሚ ሓንቲ ዜማ ከማን ሰሪሕካለይ ነርካ፣ ኣብ መወዳእታ ናይ በጻሕትን ወጽየ እምበር። ኤኒወይ፣ ደሓን ቀስ ኢልካ ክትዝክረኒ ኢኻ። ዋ፣ እስከ ድረፍያ እታ ዝሰራሓልኪ ዜማ። ደሓን ሕጂ ረሲዐዮ እንደ ጀርፊ ሕጂ ደኣ ደሓን ጸገም የለን፣ ቀስ ኢሉ ክዝክረኒ እዩ። ደሓን፣ ኣብ ዌስት ኤንድ ብዙሕ ንሰርሕ ነርና፣ ሓጎስ ሕልፍ ሕልፍ ኢልና እንዳኸድካ እንዳመጻእካ ኣብቲ ሓንሳብ ትእሰር ሓንሳብ ትፍታሕ ኢኻ ነርካ። ኤኒወይ ግን ጽቡቅ ጌርና ኢና ንፋለጥ። ብራቮ። እወ። ኦኬ። ኣነሲ እንታይ እየ ኪሮስ ሓወይ፣ ኣጋጣሚ ጽበየካ የቐንየ፣ ምክንያቱ እዚ ሜድያ ክግበር ዝቐንየ ብዛዕባ ሓደ እዚ ሚካኤል ኣራንሺ ምሳኻ ኣብ ኢትዮጵያ ስለ ዝነበረ፣ ንዑ እውን ኣብ ኤርትራ እየ ዝፈልጦ። እሱ ሕጂ ቁሩብ ነቲ ህዝቢ እውን መረዳእታ ክትከውን ኢለ እየ። ናቱን ናይ ድመትን፣ ድመት ምሕረተኣብ ምዃኑ እዩ። እዚ